ሕዚ ጸገም ዝኾነኒ ነገር ንሱ በዓል ሓዳርን ኣቦ ሓሙሽተ ቆልዑትን እዩ ብዙሕ ናይ ህይወት ውረደ ይበሕሊፈ ለማዓንቲ ብዘሽግር መንገዲ ዘለኹ እንትኸውን ነቲ ዘጨንቐኒ መንገዲ ህይወተይ መፍትሒ ክትውኒ ይደሊ ህይወተይ ብተስፋን ተስፋ ምቑራጽን ማእኸል ኮይና ንብዙሓት ግዜ ተሳቀየ ካብ ቁልዕነት ክሳብ ሕዚ ንእስነት ዘበነይ ዝሓለፍኩዎ ናይ ህይወት ገጽ ኩሉ ዘጋጠመኒ ተዝነግረኩም ከም ዝሓፂር ዛንታ ኣይኾነን እሞ እቶም ቀንዲ ክነግረኩም ሕዚ 24 ዓመት ክመልእ ቁሩብ ኣዋርሕ ይቐረኒ ብቁልዕነተይ ገና ጓል 10 ዓመት ቆልዓ እንተለኹ ኣደይ ነቦይን ሓዳሮም ብፍትሕ ተዛዘመ ምኽንያት መፋትሒኦም ድማ ንዓይኒ ጓል 10 ዓመት በዓልቲ ተስፋ ብጣዕሚ ብዘጽልእ ጭካነ ነቦይ ሓው ናይ ባዕለይ ሓውቦ ስለ ዝደፈረንን ኣደይ ክኸስስ እየ ብምባላ ኣቦይ ድማ ተተፈጠረ ንሕበኣዮ ሰበይ ይስማዓዮ ብምባሉ ብማእኸሎም ሓይል ባእሲ ተፈጢሩ ተሓዳር ብፍትሕ ተዛዘመ ኣደይ እውን ሓንቲ ጓላ ንዓይ ሒዛ ናብ ካሊእ ዓዲ ናብ ሓትና ኣኸደት ኣነ ብኣካልን ስነ ልቦናን ተጎዲአ ስለ ዝነበርኩ ዓብይ ሕማቕ ናይ ቁልዕነት በሰላ ኮይኑኒ ነበረ እሞ ተማሂረ ኣብ ዓብይ ደረጃ ንምብጻሕ ዝነበረኒ ሕልሚ ኣብ ዓብይ ጸገም ደርቢዩኒ ኣደይ ኣብ እንዳሓትናኣ ካብ ሰራሕተኛ ብዘይተነኣኣሰ ተሰርሐት ዋላ ንኽትምስገን ግን ኣይተዓደለትን ለካስ ዘመድ እውን ዘመድ ዝኾነካ ዘለካ ነገር እዩ እምበር ብስጋነትካ ብዝምድናኻ ኣይኮነን ወላዲተይ ግን ንዓይ ክትብል ብዙሕ ነገር ሓሊፋያ ናተይ ኩነታት ኣነ ብቁልዕነተይ ዘሕልፎም ዘለኹ ጸገማት እናሓሰበት ድማ ቀትርን ለይትን ትበኪ ትነብዕ ተሓዝን ንኣኣ ካብ ዝተሃባ ቀኒሳ ንዓይ ብደንቢ ጌራ ተብልዐኒ ድሕሪ ዝኹሉ ግና ህይወት ምስ ከበዳ ስራሕ ደልያ ኣብ ሓደ ፋብሪካ ብንእሽተን ደሞዝ ተቆጸረት ኣነ ድማ ውዕሎይ ኣብ እንዳሓትና ይኾነ ትምህርተይ ኣቋሪፀየ ስምዒተይ ጽቡቕ የለን ሓትነይ ድማ ሓያል እያ ዘይትእዝዘኒ ስራሕ ዘይትቁርጠጠኒ ቦታ ዘይትጸርፈኒ ጸርፊ የለን ካብቲ ገዛ ከይወፅእ ብናይ ኣደይ ደሞዝ ዘይኸውን እዩ ኣደይ ክበኪ ተሪኣትኒ ኣጆኽ ጓለይ ካብ ጎዳና ህይወት እዚ ሕሸና ተኣገሲ ትብለኒ ቀጻሊ ዓመት ሓድሽ ዓመተ ምህረት ምስ መጸ ራብዓይ ክፍሊ ደጊመ ኣተኹ ተነኣሰ እቲ ቀትሪ ኣብ ቤት ትምህርቲ ስለ ዘሕልፎ ካብቲ ዝሓለፈ ዓመት እቲ ዝሓሸ ኮይኑለይ ኣብቲ ዓመት ካብ ራብዓይ ክፍሊ ናብ 5ይ ክፍሊ ብጽቡቕ ነጥቢ ተሰጋጊረ ድሕሪ ከምዚ ኣደይ ሓድሽ ዝተዓዘብክዎ ጸባይ ኣምጸት ዝደለኽዎ ነገር ኩሉ ብዘይ ምንም ዘረባ የብለይን ተይበለት ትገብረለይ ጀመረት ብኽዳን በቲ ናይ ትምህርቲ ሓገዝ ብኹሉ ካብቲ ዝነበረ ንላዕሊ ትገብረለይ ጀመረት ናብ 5ይ ክፍሊ ዝሓለፍ ኩሉ ሰርተፊኬት ክንቅበል ምስ ኣደይ ጌርና ናተመለስና በዚ ሕዚ ናይ መከራ ህይወትና ሓሊፉ እዩ ካሊእ ለዋሓቦ ተረኺቡልክዩ ብናብራ ኣይንሽገርን ብትምህርቲ ኸውን ኣይትሽገርን ዝገርመክ ድማ ኣብ ቀጻሊ ዓመት ኣብ ናይ ግሊ ቤት ትምህርቲ ትምዝገቢ ኢኺ ክትብል ነገረትኒ ኣነ እውን ብዝነገረትኒ ነገር ብጣዕሚ ተሓጒሰ ዓብይ ተስፋ ገይረ ካብ እንዳሓትናይ ገዛ ዝበኣሰ ነገር ኣይመጽን ክብል ሓሲበ ንሕና እውን ኣብ ሓድሽ ገዛና ናብራ ጀመርና ቃል ከምቲ ተኣተወለይ ኣብ ናይ ግሊ ቤት ትምህርቲ ተፈቲነ ኣተኹ ንነብረሉ ተኻረናሉ ገዛ ንበይኑና መረባ ሙሉእ ብሙሉእ ስለ ተኻረናዮ ኣብቲ መረባ ናጽነት ነይርዎ ሰብኣይ ኣደይ እውን ብጣዕሚ ለዋሕ ሰብ እዩ ብትምህርተይ ይሕግዘኒ ዘድልየኒ ነገራት እውን የማልአለይ ናይ ብሓቂ ዓለም ጽቡቕ ገጻ ተርእየኒ ጀመረት ኣደይ እውን ካብቲ ትሰርሐሉ ፋብሪካ ዝነበረት ስራሕ
ገዲፋ ናይ ባዕላ ንእስ በለ ድንኳን ጀመረት። ናይ ህይወት ክፋእ ተዘይኮይኑ ኣደይ ጽቡቕቲ እየ ምስ ትብል ጓል ኣይትነኣኣስን። ሕዚ ናብራኣ ምስ ተመቻቸወ ብጣዕሚ ጽቡቕቲ ኮይና እያ። ኣነ እውን ነደይ ስለ ዝመስል ጽቡቕ ጽባቐ ኣለኒ። ብትምህርተይ ዝበለጸ ብልጽቲ እናኾንኩ ብናብራና እውን ተይተሸገርና ኣደይ እውን ካብ ንብዓት ናብ ሰሓቕ ህይወታ ተቐይሩ 3 ዓመታት ሓለፉ። ቀስ ብቐስ ግና ኣነ ታሽዓይ ክፍሊ ተምሃሪት ተለኹ ኣደይ ክሕማ ጀመረ። ሰብኣይ ኣደይ እውን ከምኡ ናብ እንዳ ሕክምና ብዙሕ ተመላለሱ። ጸበል ማጨለቱ እውን ክሕፀቡ ጀመሩ። ህይወት ግና ከም ብሓድሽ ከባድ ኮነት። ሰብኣይ ኣደይ ቆልዓ ምውላድ ከም ዘይኽእል ብሕክምና ካብ ዝንገሮ ጸኒሑ እዩ። ዋላ ከምኡ እንተኾነ ግን ሓው ክንወልደልኪ ኢና ይብለኒ ነይሩ። ናይ ክልቲኦም ሕማም ንግዚኡ ተተሓሳሰበና ዋላ ድሕሪ ቁሩብ ግዜ ግና ሃይፓታይተስ ምዃኑ ተፈለጠ። ንሳቶም ክሰርሑ ይከኣሉን ኣቕሞም እውን ተዳኸመ። ኣቐዲማ ናይ ኣደይ ህይወት ሓለፈት። ብዙሕ ተይጸንሐ ድማ ትለዋህ ኣቦይ ናይ ለውጥና ምኽንያት ብሞት ተኸተላ። ትምህርተይ ልዕሊ 10 ክፍሊ ክጓዓዝ ኣይከኣልኩን። ዝነበሩና ኣቑሑት ሸይጠ ኣብ ባንኪ ተቐመጠ ቐርሺ ሓዋዊሰ ትዝነበርናሉ ዓብዪ መረባ ገዲፈ ንእስ ዝበለ ገዛ ተኻሬ። ኣብ ጎረቤተይ ተኻሬት መንእሰይ በጃኺ ዓለም ተቐያይራያ ብሓቂ በላሕቲ ኮንኪ ኣብ ሓፂር ግዜ ህይወትኪ ይቕይሮዩ ንዕናይ ኣነ ናብ ዝሰርሐሉ ቦታ ክወስደኪ ምስ በለትኒ ተኸትለያ ኸድኩ። ድሕሪኡ ናይ ህይወተይ መንገዲ ተቐይሩ። ጓልነተይ ሸይጠ ምሕዳር ጀሚረ። ብርግጽ ዝወሰደትኒ ገዛ በዓል ሓፍቲ ዝእከብሉ ገዛ ብምዃኑ ዝረኽቦ ቕርሺ ዘይእመን ኮነ። ኣነ ቅርሺ ከምተን ካልኦት ስለ ዘይጣፍእ ኣካውንተይ ዓብዪ ለውጢ ኣምፂኡ። በከዳድና ብኩሉ ነገረይ ተለዊጠ። ህይወተይ ብጣዕሚ ከቢድን መጽሊእን እዩ። ብኸምዚ ኩነታት ዓመታት ኣቁፀሩ። ካብ ሓደ ገዛ ናብ ሓደ ገዛ እናተዛወርኩ ትስራሕ ምስራሕ ቀጺለ። ውሽጠይ ሕማቕ ነገራት ክስምዖ ጀመረ። ናይ ደይን ናይ ሰብኣይ ደይን ሞት ቅድሚኡ ዘሕለፍክዎ ነገራት ክሓስብ ተለኹ ዓይነይ ብንብዓት ይመልእ። ጽባሕ ካብዚ ህይወት ወፄ ኣብ ዝሓሸ ነገር ህይወተይ ክዕርፎ እየኢለ ተሓሰብኩ ዋላ ዓመታት ከም ሰሙናት ኮይኖም ሓሊፎም 24 ዓመት ክመልአኒ ኢሉ። ኣብ ላዕሊ ከም ዝገለጽኩልኩም ድማ ብጣዕሚ ዝገርም ነገር ተፈጠረ። እቲ ሰብኣይ ን6 ወርሒ ብዝሰርሐሉ ገዛ እናመፀ ኣዛሪውኒ እውን ምሳይ ሓዲሩ እውን ኣይፈልጥን። ለማዓንቲ ግን ብደለልቲ መንገዲ ረኺበዮ። ኩሎም ናይቲ ገዛ ሰባት ይፈልጥዎ እዮም። እንተመፀ እውን ኣዚዙ ከፍ ይብል እሞ ይርኤኒ እምበር ኣዛሪውኒ ኣይፈልጥን። ለማዓንቲ ምስ ኣዛረበኒ ግና የፍቅረክየ ካባኺ ፍቕሪ ሒዙኒ እዩ ክብል ተዛረበኒ። ትዘረባ ተደንገጸኒ ዋላ ምስኡ ብሓደ ሓዲረ። ንግሆውን እቲ ምሸት ዝበለኒ ደገመለይ። በዚ ሕዚ ናተይ ክትኾኒ ምሳይ ክነብር እየ ዝደሊ ክብል ነገረኒ። እዚ እናሓሰብኩ ናብ ገዛይ በጻሕኹ። ድሕሪ እዚ ተፈጠረ ነገር ኩሉ ዝገርም ነበረ። ካብ ክራይ ገዛ ናብ ብሽመይ ተገዝአ ገዛ ተዘዋዊረ። ካብ ኩንትራት ታክሲ ናብ ናይ ባዕለይ መኪና፣ ብዓብይኡ ድማ ካብ ተስፋ ምስኣን ናብ ተስፋ ምርካብ ብሓፂር ግዜ ተሰጋይረ። ሕዚ ፀገም ዝኾነኒ ነገር
ንሱ በዓል ሓዳርን ኣቦ ሓሙሽተ ቆልዑትን እዩ ቀፂሉ እውን ንዓኺ ተስኢነ መዋትየ ይብለኒ ኣይኸውንን ከይብሎ ንዓይ ዝኾኖ ብዙሕ ነገር እዩ ካብቲ ዝነበርክዎ ህይወት ተወፃኺ ዋላ ናብ ናይ ሰብ ናብራ ሓዳር ብምእታወይ ዓርሰይ ናወቐስኩ ይነብር ንሱ ሕልፍ ሓሊፍዎስ ካባኺ ቆልዓይ ደልየ ይብለነሎ በጃኹም ሓሳብኩም ኣካፍሉኒ በዓልቲ ታሪክኩም እየ ሰላም ተኸታተልቲ ማይክ ሚድያ ንለማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ ኣብዚ ቻናል ሓሳብ ርእቶ እንተዳህሊኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትገድፍሉ ትኽእልኹም ነስ ቻናል ሓድሽቲ እንድሕር ዳህሊኹም ሳብስክራይብ ገርጎ ላይክ ሼር ከይትርስዕዎ የቕኒለይ